سلام نايماكي ميديا تخطاتلتي كمين لهم أنا دحاني እግዚአብሔር ይመስገን ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ምኽሪ እተርልያ ዛንታን ናባኹም ሂዝያ ቀሪበለኹ ግና ቅድሚ ናብቲ ዛንታ ምባለይ ነዚ ቻናል ሳብስክራይብ ዘይገበርኩም ሰባት እንተዳሓሊኹም ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ ናፍቲ ዛንታ ክብለኩም ሰናይ ምክትታል ብህይወት ክሳብ ዘለና ተመርዒና ሓደር ምስሪትና መውላድ ምስማድ ንቡር እዩ ብዘይካ ናብ ፈጣሪ መምናን ማለት እዩ ንሓዳር ንፍቕሪ እውን ልዑል ግምትን ጽቡቕ ኣረዓእያን ኣለኒ በዝውን እዩ ዝመስለኒ ቀልጢፈ ናብ ሓዳር ዝኣተኹ ምስ በዓል ገዛይ ጽቡቕ ዝኾነ ርክብ ስለ ዝነበረና ህይወትና ብፍቕሪ ንመርሕ ክልቴና ጽቡቕ ዝበሃል ስራሕ ረኺብና ኣታዊና ምስ ዓበየ ቆልዓ ክንወልድ ተሰማሚዕና ናይ መጀመርታ ወዲ ቆልዓ ወሊድና ብሓጎስን ብፍጹም ሕንቃቐ ወድና ንዕቢ ከምዚ እናበልና ኣብ ሓዳር ኮይንና ንኸባቢ 7 ዓመትን ትንጸንሕ ኣብ መንጎ ዞም ዓመታት ፍረ ናይ ኣብራኽና ምቃል ስጋና ዝኾኑ ምስቲ በኽሪ ወድና ሓዊሱ 3 ደቂ ተባዕትዮ ቆልዑት ወለድና ብፍቕሪ ንዕቢ ኣብ ዞም ብሓደ ኮይንና ዘሕለፍናዮም ናይ ፍቕርን ናይ ሓዳርን እዋናት ምንም ዓይነት ዘይምትእምማን ኣይነበረናን ንሱ ኣብ ስራሕ ውዒሉ እንትመጽእ ኣነ ኣብ ገዛ ኮይነ ደቅና ይከናኸን ሓደ ሰንበት ንግሆ ተላዒልና ቤተ ክርስቲያን ሰዓዒምና ገዛና እንትንምለስ ንሱ ዘይተወድአ ስራሕ ኣለኒ ብማል ስልኩ ረሲዕዋ ናብ ስራሕ ቦታ የይሉ ከደ ሰንበት ስራሕ ከይዱ ስለ ዘይፈልጥ ቂር እኳ እንተበለኒ ግና ድማ ስራሕ ክሳብ ዝኾነ ምንም ክገብር ኣይክእልን ግና እዛ ሰንበት ስራሕ እናበልካ ኣብ ደገ ምውዓል ካብ ሓለ ሓሊፉ ናብ ቋምነት ተቐይራ ከም ተራ ናይ ስራሕ መዓልቲ ቁርሱ ቆሪሱ ዝወፀ ምሸት ይምለስ እዛ ናይ ሰንበት ስራሕ ከይተሓጠትለይ ከላ ጸባዩ እውን ዘይከም ቀደሙ ክቀያየር ጀመረ ብቐሊሉ ይናደድ ብዘይ ምንም ምኽንያት ይጨኻጨኽ ኮታስ ኩሉ ጸባዩ ማይቀጠነ ኮይኑ እንታይ ዝበሃል ክበልዑ ዋያ ዝደለዩ ኣባጉም ባሕስ ዛግራ ይብሉ ዋዲ ዝበሃል ምሳይ ክባኣስ ከም ዝደለየ እትናቱ ጸገም ናብ ናይ ባዕለይ ጸገም እናቀየረ ይጓየቐኒ ሰላም ቅሳነት ዝነበረ ሓዳርና ሎሚ ኩሉ ንፋስ ኣትይዎ ኩሉ ሰሓቕ ጨዋታና ከም ዘይነበረ ኮይኑ ሓደ መዓልቲ ኣምሺ ንገዛ ኣትዩ ደኺምዎ ድዩ ዋላስ ምሳይ ክዛረብ ድዩ ዘይደለየ እንድዒ ድራር ከይተደረረ ናብ መደቀሰ ኣትዩ ደቀሰ ሞባይሉ ኣብቲ ሳሎን ኣብ ቻርጀር ገዲፍዋ ስለ ዝነበረ ካብቲ ቻርጀር ነቒለ ናይታ ሞባይል ፓስወርድ ብናይ መጀመርታ ወድና ዝተወለደላ መዓልቲ ስለ ዝነበረ ብኡኡ እንትሙክራ ተኸፊታትለይ ናብ ስልኩ ዓተኹ ሽዑ ናይ ሜሴጅ መጽሐፊ ኣፕሊኬሽን እንትነክእ መቆለፊ ገይሩሉ ስለ ዝነበረ ቆሊፍዎ ስለ ዝነበረ ብምንዳድ መሊሰ ዓጽያ ቀመጥክዎ ግና ድሕሪ ሂደት ደቃይቕ ድብር ስለ ዝበለኒ መሊሰ ነታ ሞባይል ኣልዒለ ናይታ ሞባይል ዳታ ኸፊተ ናብ ፌስቡክ እንትኣቱ ብዙሓት መልእኽትታት ምእታው ጀመሩ ናብቲ ናይ መልእኽቲ መርአይ እንትኣቱ እዚ ኩሉ ዝኣቱ ዝነበረ ናይ ሓንቲ ጓል ኣንስተይቲ መልእኽቲ ነይሩ ናብቲ መልእኽትታት ኣቴን ትርኢ ኸዓ ምኽንያት ጸባይ ናይ ሰብኣየ ምቅይያር ፈለጥኩ ለካ ንዓይ ገዲፉ ምስታ ጓል እዩ ጊዜኡ ዘሕልፍን ኣብ ልዕለይ ክሕደት ዝፈጸመን ኣብቲ ፕሮፋይል ናይታ ጓል ኣቴ ፎቶ ኣንትርኢ ኸዓ ዝገደደ ሕርቃነ ይወሲኹ ኣመና ተናደድኩ እታ ጓል ኣነ እውን ይፈልጣየ መሓዛይ ገለ ዘይኮነትስ
كابو زجدده نايت بخرو ودنا زمحرلو بيت تمهرتي حبحبيت قول عيا نوديون أنا خفلنا يا أتحب حبو أنا زجرمني كاباي انتاي سينو انتاي قدي للو نابكالي قوال زخيد أمو خاء كاباي كوا بحفتي بتصريتن بخالي نقراتن زبالت أتتخون من الوقت لو علي موق أسكو بعلي عرسي ووادي قيلة ممارركو كنا بكل نقر أنا يزحشا أنا يزبلتا انتاي رئي الله مس أخمز خونان دعي كافتمال اختتات زتعذب قوة نقر انتحلوه كل جزاء نجز أزو خونا قحو نايس بيزان كالقوت نقراتن بعلو يشفنا لا كل جزاء كاب سراح انت توزع نسيو ناب جز عذاب صحا أوزح زجزاء أنا نشدشتو حد أنستيا نسوقنا لومي أنا ناب هوسبيتال كيدا تشيكن تقبر بعليا قفاف النابلكوز خيد مبر نسو يوسدنن نعاقن كاب سرحا ناب جزء كاب جزء ناب سرحا يوسدا أتاقوال نعيون بدنبيات فلتأني أب حد نتولد إنا متأتيا التطيقني أنا خمت بوق إن حسبكو يقرباني را نساقن مسبع الجزاي ركب كابز جمرو بزح يوم كرم زي تتسبخو الزناي سبعي حمع تكبر عقيرس كبل سلزيك عالكو حدا مشات انتمتز كل نجر كم زفلت زرزيرة دحرم الزراب مخنياتو انتاي كم زخونن تحطو نعي كم زقلقنن مساي كنبر كم زيدلن نعاقنا بتعم خمسة فكران مس أخنبر كم زدلي بقلتي من مكي حفرة نجرني أنا ون الناس على أن مس أخنبر نو ونا جديدة مسايك قبرو سلسيد له نخنف فاتح وسينا قول أحيزون فقدو بيت فرد خوينا كولال ندابلكو يوعل بقللون كود ألنايك علن أتادانيا بقل رخيبا سلست قول أحيزا أموخعا تأنست خوينا مفتح كم زي واسأنن ندك أي كبل مسوعة خون مخيراتني كتسأل قصرو يتبون اللخو اسكحواتي نبع علينا تقود أخو ندك أي مسوعة خون النابلكو حمق نبرا ممراح نزيف كرنا منبر قبو ديو ولا سنتاي اسكي مخروخم حابوني كفت حدو ولا سنتاي سلام نايمالكي ميديا تخطاتلتي للومي حيزالكم قريبا زنبركو نزي مسليرو نزانتان تدعافتكم هو أبناي كومنت مصحف بوتا حساب رئيتكم قدفلنا نس channel سابسكرايب زي قبركم سبات انت دحاليكم نس channel سابسكرايب بمقبار نتاني دول ملكت بمنكا ناي channelنا نيوترو تخطاتلتنا كتخون نلابو كسامو وداتا مسانا سلزنحكم تابلبن دامسكنا بقصالي بخالي سانتا بخالي مدب بخالي حساب كساب نراخب ساسناي نخلاتنا ندابلكو بزخن في الليكم تشاو